ኣሜሪካ ኮር ኢልድ እዲን ኢልክ ኪዳኹ ደርብድ ሂዩማን ሄርዲ ሺራኽ ወክትዳሕ ስነድ እርእስታኽ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲና ኢና ድሀብ እምንሳኽ ኪዳኹ ኣዋይን ዲሲ እንሻቕነት ብሽራት ኡኖኩም እንከልነኩን። ድያዳ ሓብሬ ሺብ ተለፎን +1 316 4616 ፌስቡክ፣ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ሰላም ሰላም ክቡራት ተዓዘብትና ኣብ ህድሞና ነባሪት፣ ደጊምና ደጋጊምና ሰናይ ጽቡቕ ዘለዎ ኣውደ ዓመት ክኾነልኩም ክኾነልና እናተመነኹ፣ ሕጂ መጺናያ ዘለና ብልጽቲ ንፍዕቲ ኣርቲስት ስነ ጥበበኛ መን ምዃና ኣይንነግሮም። ደጊምና ደጋጊምና ኣብ ዘለኹሞ ሰላምን ፍቕርን እንዳተመነና፣ ኣብ ህድሞና ነባሪት ዝፍነወልኩም ዘሎ ናይ ኣውደ ዓመት መደብ እዩ። ኣብ ዘለኹሞ ምስ ስድራ ቤትኩም፣ ፈተውትኩም፣ ደቅኹም፣ ኣሕዋትኩም ክትዕዘብዎ ደጊምና ደጋጊምና ንምሕጸነኩም። በዚ ኣጋጣሚ ናብዛ ንመጻ ዘለና ሓፍትና እንታይ ዓይነት ኣውደ ዓመት ተሕልፍ ከም ዘላን ከመይ ዓይነት ሰብ ምዃናን መን ምዃናን ብሓንሳብ ኮይና ኢና ክንሪኣ ደጊምና ደጋጊምና ርሑስ በዓል። ሰላም ሰላም፣ ኣብ መላእ ዓለም ዘለኹም ርሑስ ኣውደ ዓመት፣ እንቋዕ ጸመ ልጓም ፈታሓልኩም። ደጊመ ደጋጊመ እንቋዕ ሓጎሰኩም፣ እንቋዕ ናብዚ ክቡር በዓል ኣብጽሓና። ሕጂ ድማ ከምዞም ኣሕዋተይ ክብልዎ ዝጸንሑ ሰላምን ጥዕናን ኩሉ ነገር ዘለዎ ኣውደ ዓመት ክገብረልና እንዳተመነና፣ ኣዚና ንፈትዋ፣ ነኽብራ፣ ነፍቅራ ሓያል ስነ ጥበባዊት ሳርፕራይዝ ክንገብረኩም ኢና። ናብኣ ክነብለኩም። ብሓንሳብ ንኺድ። መን? ሰላማት። ኣታ ደሓን ዲኹም? ከመይ? መረበይ። ሳሪ። ደሓን ዲኹም? ሃኒ፣ ሃኒ። ሳሮን ሽኮር። ሃኒ ሓወይ። ዓይነ መዓር። ኣቱም ደሓን ዲኹም? ዋይ፣ ኣታ እንዴ ክጽብቑ ኮይንኩም። ሰላም ድዩ? ደሓን ዶ? ከመይ? ሳሮን ሽኮር። ደሓን ዲኹም? ርሑስ ኣውደ ዓመት። ኣሜን። ከመይ ኣለኺ? ኣሜን። ይሕቢሩ። ንዑ በሉ እተው። ኣብዚ ዓሸና ደሓን። ኣብዚኣ። ኣብዚኣ ኣዕሊልና፣ እዛ ኣፍ ደጊኹም ከ ኬፍ ኣለዋ እንዲ። ከመይ እሞኒ? ከመይ ኣለኺ? ሰላም። ኣሜን። ኣሜን። ይሕቢሩ። ኮላይ ንዓኻትኩም። ኣሰይ። ኣሜን። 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 ምስ ፈተውትኺ፣ ምስ ደቅኺ፣ ኣሜን። ብምልኦም ፋሚሊኺ። እንኳዕ ኣብቅዓኪ ክንብለኪ ኢና። ካብ ህድሞና ነባሪት መጺና። ህድሞና ነባሪት ከኣ ንዓኺ ይበቅዕ እዩ ዝበሎ ደይኮነስ፣ ንእሽተይ ህያብ መርገጺ እግሪ። እወይ ኣነ። ንእሽተይ ህያብ ኣዳሊልክሎሞ። ኣይተስተባሕሊ ሳሪ። እወይ ኣታ። ኦ፣ የቐኒለይ። ይነስነስ፣ ይነስነስ፣ ይነስነስ። ኣብዚ ይነስነስ፣ ኣብዚ። ይነስነስ፣ ኣብ ውሽጢ ገዛ ደኣ ይነስነስ። ኣብዚ ይነስነስ፣ ይነስነስ፣ ይነስነስ። ውይ፣ ናይ ብሓቂ እየ ዘመስግነኩም። ዋው። ሳሮነይ ሽኮር። እሞ ግርም ኣውደ ዓመት እየ ክሓልፍ በልዮ። ኣውደ ዓመት እዩ። Thank you፣ ሜላ። ናይ ሓጎስ፣ ናተይ ከኣ ህድሞና ስእሊ ዘለዋ ካርተሊና ናብ ሳሮን ብርሃነ ካብ ህድሞና ነባሪት። ንእሽተይ በጊዕ እውን ኣዳልዩምልኪ ኣለዉ። እዋ፣ ሪኣ እንደ ዘለኹ እንታይ ንእስዋ። Thank you በሉ፣ የቐንየለይ። ሰላም፣ ሰላም፣ መዘክርና። ከም እንታይ እዚኣ ከኣ ካርተሊና፣ ሳሮን ጽብቕቲ። ሕረ፣ ሕረ፣ ሕረ። ህድሞና ስእሊ ዘለዋ። ኣሰይ፣ ሳሮን ሽኮር። Thank you። ኣውደ ዓመት ከመይ ኣሎ? ጽቡቕ፣ ጽቡቕ ኣሎ ምቅርራብ። በሊ፣ በዚ ኣጋጣሚ ንሕና ከኣ ናብ ሓፍትና ሳሮን ኣውደ ዓመታ ምስኣ ክንውዕል፣ ናትና ኣውደ ዓመት ብሩኽ መዓልቲ መታን ክውዕለልና ናብ ብርኽቲ ሰብ ንኺድ ተባሂልና፣ ምስዘን ኣሕዋትኪ ዋይ። ዘለኺ፣ ካብ ህድሞና ነባሪትና ናባኻ መፂና ዘለና ሳሮን ሽኮር፣ ብጣዕሚ ኢና ንፈትወኪ፣ ከመይ ኣለኺ? ጽቡቕ፣ ጽቡቕ። ናይ ብሓቂ እየ ዘመስግነኩም። Thank you፣ ሳሮን ኣውደ ሽኮር። ዓመት ሕጂ ከመይ ገለ ኣሎ ጥዑማት ምቅራብ? ሕቶታት ንሓተኪ ኢና፣ ናይ ኣውደ ዓመት ዶ ኾን? ሕራይ። ጽቡቕ ምሽ? እዋ፣ ግርም። ኣብ ኣውደ ዓመት ዘጋጠመኪ ፍሉይ ኣጋጣሚ፣ ሕማቕ ክኸውን ይኽእል፣ ጽቡቕ ክኸውን፣ ትዝክርዮ ተለኪ? ኣብ ኣውደ ዓመት? ወይ፣ ሕማቕስ የለን። ጽቡቕ እዩ ኩሉ ግዜ። ኣውደ ዓመት ጽቡቕ እየ ዘሕልፎ። ብፍሉይ ትዝክርያ ዘላትኪ? ሕማቕ። ጽቡቕ ዋ፣ ጽቡቕ ዳ ኩሉ ግዜ በቃ ብጽቡቕ እየ ዘሕልፎ ኣውደ ዓመት። ኣብ ገለ ኣውደ ዓመት መዓልቲ ኣንደ ኢለልኪ ይፈልጥን ኣይትፈልጥን። ፍሉይ ኣጋጣሚስ የብልክን? የብለይን፣ ከም ኣውደ ስራሕ ዓመት ዳ ኢና። ጽቡቕ እየ ዘሕልፎ። ከም ኣርቲስት መጠን ሳራ ሓፍቲ ሕጂ ስነ ጥበባዊ ድሕር ኮንካስ ኣብ ግዜ ኣውደ ዓመት ይኹን ኣብ ነፍሲ ወከፍ ግዜ ሲ ብስራሕ ተገዲድካ ክትከይድ ትኽእል ኢኻ፣ መገሻ ክትከይድ ትኽእል፣ ብስራሕ ኣብ ገዛኻ ወፂኻ ክትውዕል ትኽእል ኢኻ። ኣብ ኣውደ ዓመት ከምዚ ኣጋጢማትኪ ትፈልጥ ዶ? ክገርመካ ኣየጋጠመትን። ወላ ካብ ናይ ቀደም? ወላ ካብ ናይ ቀደም። ኣውደ ዓመት ፍጹም ምስ ደቀይ፣ ኣዎ። ስድራ ቤተይ ኣብዛ ገዛ። እሰይ ሽኮር፣ ወላ ዕድለኛ ብቆልዓኺ ክዳን ከይተኸደንኪ ዝወዓልክላ እሞ ዝሓረቕክላ? ብቆልዓይ? ወይ ከምታስ ይህሉ እዩ፣ ብቆልዓናስ ይህሉ እዩ። ዝኸበርኩም ተዓዘብትና፣ እዚ ኣብ ህድሞና ነባሪት ዝፍኖ መደብ እዩ። ምስ ኣዚና ንፈትዋ ነድንቓ ገዲም ስነ ጥበባዊት ንፍዕቲ ኣዝያ ብልጽቲ ሰብ እያ ሳሮን ብርሃነ። ካብተን ኣዚና ንፈትወክን ነድንቐክና። እዚ ኸዓ Thank you, madam. ካብ ህድሞና ነባሪት ዝፍኖ መደብ እዩ። ሕጂ ኸዓ ንኸዓ ብጊደ ሓንቲ ግዜ ክሓተኪ እየ። ሳሮነይ፣ ኣብ ኣውደ ዓመት ናትኪ ተራኽ እንታይ እዩ? እንታይ ትሰርሒ? ደርሆ ዲኺ ክትገብሪ? ስዋ? ፋሚሊ እንዲዮም ኩሉ ዝገብሩ፣ ክፈልጥ እንዲ ኣነ። እወ። ኣነ ፈልጥ እየ፣ ሳሮን ወላ ሓንቲ ትገብርኒ። ኣቤት፣ ጉደይ፣ ጉደይ፣ ጉደይ ይወፅእ ኣሎ። ሕጂ ንስኽስ እንታይ ኢኺ ትገብሪ? ስእሊ ክትውዕሊ ሳምታይምስ ኣብ ነይርና ኢና፣ ሓረግ እወ። እንዳሰራሕና። ሕጂ ሳሮነይ፣ ኣብ ኣውደ ዓመት ክኸውን ከሎስ እንታይ ትሕግዝዮም ንፋሚሊ? መረበይ ደሓነይ፣ ኣነ ምሳኺ እንዳወዓልኩ ትቐድም ትፈልጥዮ እንዲኺ ደሓነይ ኩሉ ነገር። ግን እቲኣ ሓያል ስራሕ ኣላትኒ። ንሳ ኸዓ እንታይ እያ? ቡን ምፍላሕ። ንሳ ሓያል ስራሕ ዘላትኒ፣ ንሳ ጌርካ ካብ ብንግሆኡ ቡንካ ጌርካ፣ እሳ ኣውደ ዓመት ብጣዕሚ እዩ ደስ ዝብለኒ ከምኡ ጌርካ። ጽቡቕ። ከም ስነ ጥበባዊት ከ ሳሮን ሓፍቲ፣ ሕጂ ስነ ጥበባዊ ካብ ኩሉ ሕብረተሰብ ቁሩብ ፍልይ ይብል እንድዩ በቲ ኣረኣእይኡ። ከም ሳሮን ሲ ኣውደ ዓመት ንዓ ከመይ ትገልጽያ? ከም ስነ ጥበባዊት ሳሮን፣ ከም ተራ ሰብ ደይኮንክስ፣ ከም ስነ ጥበባዊት ሳሮን ብርሃነስ ኣውደ ዓመት ከመይ ትገልጽያ? ኣውደ ዓመት ደኣ ጽቡቕ፣ ምስ ስድራ ቤትካ ተሓቋቒፍካ ትውዕለላ። ኣውደ ዓመት መቸም ሃኒ ኣይትጽውዑናን ኢኹም ኣብታ ስራሕ። ሕጂ ተሟሚቕካ ምስ ስድራ ቤትካ፣ ምስ ደቅኻ ትውዕለላ ስለ ዝኾነት፣ ኣነ ኣዝዩ ኣውደ ዓመት ሲ ብፍሉይ እዩ ኣነ ደስ ኢሉኒ ዘብዕሎ። ጽቡቕ። ኣብ ስራሕ ሲ፣ ሳራ ሓፍተይ፣ ኣብ ፊልም፣ ነዊሕ ፊልም ኢኺ ሰሪሕኪ ዘለኺ። ቅድሚ ናይ መድረኽ እውን ሰሪሕኪ ነርኪ መስለኒ። ነዊሕ ፊልምታት ሰሪሕኪ ኣለኺ። ፍሉይ ትዝክርዮ? መስሓቅ ክኸውን ይኽእል፣ ወይ ከዓ ከደንግጽ ዝኽእል ወይ ከዓ ከሰንብድ፣ ግን ኣብ ፊልምታትክስ ብፍሉይ ትዝክርዮ ኣጋጣሚ እንታይ ኣለኪ? ኣብዚ፣ ኣብ ናይ ፊልም ኣጋጣሚ። ኣብ ፊልም ደኣ መሊኡ። ገለ ብፍሉይ መሊኡ፣ ትዝክርያ ወይ መሊኡ። ኣብ ዝኾነ ግዜ ደጋጊም ትዕልልያ ገለ እንተ እወ፣ እሳ ደኣ ኣላ። ብፍሉይ ሕጂ ዝዝክራ፣ ዕግበት ሕልና። ኦኬ። ናይ ጀማል ዕግበት ሕልና ሳልሕ። ናይ ጀማል ናይ ሳልሕ። ጀማል ናይ ሳልሕ። ቅድም ማለት እዩ። ንሳ ሕጂ ብፍሉይ ብኸመይ እያ ብፍሉይ ዝብለካ? ሓሪቓ እታ ጓልሲ ቤትሮ እያ ትሰብር። ኦ። ቤትሮ ትሰብር። ካብ ኣሃዱ ሕጂ ዝመጸት። ካብ ዋይ፣ ፈሊጥዋ። እዋ። ሕጂ ቤትሮ ትሰብር። ሕጂ ቤትሮ ከመይ ገይረ ክሰብሮ ብሎም ንካሜራ ንዳይሬክተር ማለት እዩ። ሕጂ ናይ ግድን ዳይሬክተር ተይልካ ከዓ ክትገብራ ኣለካ። እዋ። እሞ ከመይ ገይሩ? ኖ፣ ገብሪ ኣለኪ። ድሕን ክትስበር ከ ኣለዋ። ድሓን መወላ ትንኪ ተብልያስ ባዕልኹም ዶ ገለ ድምፂ ጌርኩም ገለ? ሻሕ ኖ፣ ገለ ብኣፎም። ክስበር ኣለዋ። ስድራ ከዓ ክሰምዑ ኣለዎም፣ ኣብ ካልእ ድምፂ ሰሚዖም ክመፁ ከለዎም። ስለዚ ድምፂ ክሰምዑ ተኮይኖም ክስበር ኣለዋ። በቃ ጌርያ። ናይ ፍርሒ ስለ ዝኾነ ጭድድ ኢላ ስቕ ትብል። ኖ፣ ፋሕ ክትብል ኣለዋ። መሊሰ ኸዓ ከማ። ደሓር ድሕሪ ክንደይ እታ ብፍሊት እንድያ። ድሕሪ ክንደይ ሽዑ ምሽቲ ከም ዝስእሊ ድሕን ተባላሽካ ክትደግም ኢኻ ገለገለ ዝበሃል ኣሎ። ሽዑ ወይ እሳ ጥራይ፣ እሳ ጥራይ እየ ድፈርሕ። ካልእ ኩሉ ክደግሞ ክእል፣ ወላ ብምሉእ ተኢሎምኒ። ደሓር ኣብ ቺነማ ኣዝመራ ንዓን ሳሮን ከነሰንብዳ ኢና ገለ ኢሎም በዓል ጀማል ምስ ኣያ ዘርኣይ ገለ ኮይኖም። ሳሮን፣ ስእሊ እንድያ ደኣ ተበላሸትኒ። እውይ፣ እታ ናይ ቤትሮ ጥራይ ከይትኸውን። ከይትደግሚ። በቃ ፈሊጥካ እሳ እንድያ። ጽልል ክብል ንዕበል ንዕነ ፈሊጥናኪ ኢና ገለ ኢሎም እሞ ብፍሉይ ማለት ብዙሕ እንዲ ዘሎ ብፍሉይ ግን እዚኣ። ብጣዕሚ ኣነ ኸኣ እታ ፊልሚ ፍሉይ ጦብላሕታ ስለ ዘለኒ ዲቴይልስ ናይ ፊልም እወ፣ ዝዝክራ። ገሪምኒ። ዋላ ሽዑ ኣብዛ ሲን እዚኣስ ባባ ኸ ባባ ጆን እንዲ ባባ ነይሩ። ጆን። ባባ ጆን ካብ ውሽጢ ሰንቢዱ ክመጽእ ከሎ፣ እወ። ምኽንያት ከኣ ናይቲ ተስእዎ ዓርክኺ ዝነበረ እዩ። እወ፣ እታ ፊልም ጭንቀት ገይርለይሲ እወ፣ ገለ። እንታይ ዝበሃል ምኽንያቱ ናይ መርዓ ዘኪሮ። ጉዳይ ዝክራ ሓንቲ ብሓንቲ እታ ፊልም። እወ። ጽብቕቲ ፊልም እያ ሃኒ። ዝጋጥ። ከመይ ሳሮነይ፣ ኣብዚ ግዜ እዚ ኣብ ጾም ነይሩ፣ ናብ ጾም ወልጋም ዝፍትሓሉ ግዜ እዩ ወዲ ሰብ። ሓደ ሰብ ኣብ ግዜ ጾሙስ እታ እንኮ ከተግብራን ክገብራን ዘለዎ ነገርስ እንታይ እዩ? ኣብ ግዜ ጾም ደኣ እሞ ብዙሕ እዩ ክትግበር ዘለዎ። ኣነ ሓንቲ ግን ወላ ብዙሕ ተዘይተዛረብኩ ሓንቲ ክገብራ ዘለዎ ሕድገት ክገብር ኣለዎ። ኣነስ ምስ ጎረቤተይ እንተ ደኣ ተባኢሰስ ቤተክርስትያን ጾም 40 ኢለ ቤተክርስትያን እንተ ደኣ ከይደ እንታይ እሞ ትርጉም ኣለዎ? ክገብሮ ዘለዎስ ልዕሊ ኩሉስ ሕድገት ክገብር ኣለዎ በሃሊት እየ። እዋ። ሓቂ ሳሮን፣ ቴንክ ዩ። እታ ዝዓበየት ከዓ ንሳ እያ። ናይ ብሓቂ። ሕደጉ ክሕደገልኩም ከዓ ተባሂሉ እዩ። ልክዕ ኣለኺ ሳሮነይ። ኣብ ግዜ ጾም ብመልሓስካ ዘይኮነስ ብልብኻ ክትገድፈሉ ኣለካ ንኹሉ ነገር ማለት እዩ። ይቕረ ክትበሃሃል ናይ መልሓስ ዘይኮነስ ናይ ተግባር። ናይ መግቢ ጾም ዘይኮነስ። ናይ ተግባር እቲ ጾም ዘይኮነስ ዋላ ነቲ ሰብ ምግዳፍሲ ይቕረ ምብሃሃልሲ ናይ ብልብኻ ክኸውን። እወ፣ ከምኡ ኢኻ ክኸውን ዘለዎ። ናይ ብሓቂ እቲ ዝበለጸ ነገር ብዙሕ ነገር እንዲ ዝግበር፣ እቲ ዝዓበየ ግን ምስ ጎረቤትካ፣ ምስ ኣሕዋትካ፣ ምስ መሳርሕትኻ ተፋቒርካ ምኻድ ከዓ እቲ ዝበለጸ ነገር ፍቕሪ እዩ መጀመርያ። ሽዑ ከዓ እቲ ካልእ ነገር። ሕድገት ሓንቲ ፖይንት ንኽነግረክን ሓደ ዓቢ ሰብኣይ ሓደ ግዜ ዝብልዋ ነበሩ እንታይ ሓንቲ ሰቦም ተባኢሳ ምስ ሓደ ሰብሲ ክትዕረቕ ደልየማ ንሳ ከዓ ምዕራቕ ኣብያቶ። ኩሉ ሰብ መፂኡ ኣረዲዋ ምርዳእ ኣብያቶ። ሓንቲ ኣብነት ኣረዲየማ። ትጸልእዮ ንብረት ንዓኺ እንታይ ኢሎማ? ጓሓፍ መሓፍ ኢላቶም። ናይ ዝተፈላለየ ጓሓፍ መሓፍ። እሞ ዝተፈላለየ ጓሓፍ መሓፍ ኣብ መሸማዕ ተኣኪቡ፣ እዛ መሸማዕ ዝተኣከበ ጓሓፍ ኣብ ዝባንክሞ ተሰከምዮ ኢሎማ። ተሰኪመዮ። ተሰኪምክዮ ሲልኪ ተጓዓዚ። ተጓዒዘ ኢላቶ። ሕጂ ሰኣሊ፣ ማዕረ ክንደይ ከቢድኪ ኣሎ፣ ማዕረ ክንደይ ጨኒኪ ኣሎ፣ ማዕረ ክንደይ ሕማቕ ኣለኺ ኢሎማ። ብጣዕሚ ሕማቕ ኣለኹ፣ ጨኒኒ፣ ከቢድኒ፣ ብጣዕሚ ሕማቕ ኣለኹ ኢላቶ። ንሰብ ቂምታ ምሓዝ፣ ሕድገት ዘይምግባር ከዓ መሸማዕ ምሉእ ጓሓፍ ኣብ ሕቖኻ ተሰኪምካ ምኻድ ማለት እዩ። በዚ ኣጋጣሚ ኩላትና ኣርባዕቴና ማለት እዩ ምሽ? ንብሙሉኦም ኣብ መላእ ዓለም ዝርከቡ ኣፍቀርቲ ፍቕሪ፣ ንብሙሉእ ህዝቢ ኣብ ውሽጥና ዋላ ሓንቲ ከም ዘይብልናስ ነጊርናዮ ኣለና ማለት እዩ። እወ፣ ዝበደልናዮ ወይ ዝበደሉና ሰባት ኣለዉ፣ ሕድገት ጌርና ከም ዘለና ማለት እዩ። ኣነ ከዓ ሓንቲ ሕቶ ኣላትኒ ሳሮነይ። ምስ ሳሮን ብዙሕ ግዜ ሻሂ ሰትየ ነዊሕ ዓመታት። ኣነ ንሳን ኮፍ ተልና እሳ እያ ተስሕቐካ። ሽዑ ሰብ ንዓና የላግበና። ከምዚ ኤሩ ከዓ ከምኡ እያ። ካልኣይታ እያ። ናይ ኤሩ ከዓ መዓልታ ነምፃ ኢና። ሕጂ ሳሮነይ፣ ኮሜድያን ኢኺ። ኣብ ብዙሕ ሰብ ኮፍ ኢልካ ከለኻ ትፈምፅዮ ተረካብ ዘረባ ብዙሕ ነገራት፣ ፅቡቕ ነገራት ኣለኪ። ወላ እቲ ናይ ገፅኪ ኤክስፕሬሽን ብዙሕ ነገር ንዕልል ኢና። ሽዑ ግን ንስኺ ነቲ ሰብ ኣስሒቕኪ ስኺ ኢኺ ስቕ ትብሊ። ሕጂ ክሳብ ክንዲ ዝዓቕሚ ከለኪ ንምንታይ ኢኺ ኣብ ኮሜዲ ሰሪሕኪ ዝሰራሕኪ ኣሎ ግን ኣይደፋእክሉን? ልክዕ። እዋ፣ ክደፍኣሉ ዘይደፋእክሉ ምኽንያት እንታይ እዩ? መረበይ ንዓኻትክን ሓቂ ዘረባ ሕሽኹ ኢለ የስሓቐክን እየ ከም ትብልዮ። ንስኺ እኮ ንዓና ኢኺ ተረክስና ትብልኒ እየ ኩሉ ግዜ። ኮሜዲ ግን ክሰርሕ ኣይክእልን እየ ኣነ። እንታይ ዘይመስርሕ እየ? ቀዲመ እየ የስሕቕ። ንዓና ደኣ እታ ክንኪ ቀዲምክና ኣይትስሕቂ፣ ንሕና ቀዲምና ክንስሕቕ። እንድዒ፣ እቲ ኣጋጣሚ እምበረይ ቀዲመ እየ። ብጣዕሚ፣ በቃ ክሰርሕ ኣይክእልን፣ ቀዲመ እየ የስሕቕ። ሕጂ ወላ ኩሉ ግዜ ከማን ከምኡ እየ ዝብል። ኣነስ ኮሜዲ ክሰርሕ ኣይክእልን እየ። እምበርከ ቀዲመ እየ ምስሓቕ። ንዓኻትክን ግን ሓቂ ክፍንው ኣብለልክን እየ መረበይ። ናብቲ ሕምቕ እዮም ኢኺ ድፍንው። እቶም ኮሜድያንሲ ይሕምቑን እዮም። ይሕምቑን እዮም ንሶምሲ። ሕጂ ሳሮን፣ ነዊሕ ግዜ ምሳኺ ኮፍ ኢልና ከነዕልል ከም ዘይንጸልኦ ኩሉ ሰብ ዋላ ተዓዛባይና ደስ ኢልዎ ከም ዘሎ ርዱእ እዩ። ግን ኣውደ ኣመት ስለ ዝኾነ ከም ስቱድዮ ዘለኻ ኣውደ ኣመት ምስ ስድራ ተኣኪብኩም ስለ ዘለኹም ማማ ከይትኹርየልና፣ ኩሉ ሰብ ከይዓርቀና መታን፣ ሕማቕ እናተሰማዓና ኢና ክንፍለየኪ። በዛ ኣጋጣሚ ግን፣ ኣውደ ኣመት ስለ ዝኾነ ብምኽንያት ኣውደ ኣመት ዮሃና ክትብልዮም ትደልዪ ሰባት ተለዉ፣ ከምኡ እውን ከተመሓላልፍዮ መልእኽቲ ናትኪ ከም ስነ ጥበባዊት ብዙሓት ንዓኺ ክመስላ ዘለወን ወይ ከዓ ክመስላ ዝደልያ ስነ ጥበባውያን ይመጻ ስለ ዘለዋ፣ ካብ ናትኪ ተመክሮ እንታይ መልእኽቲ ተመሓላልፍለን? ናይ ዮሃና ዕድል ክህበኪ። ሓቀይ ድየ? በል ናብቲ ዮሃና ክንኣቱ። ኣብ ውሽጢ ሃገር ዘለዉ፣ ኣብ ወጻኢ ዝርከቡ፣ ኣብ ምክልኻል ዘለዉ ዮሃና ርሑስ በዓል ትንሳኤ ይግበረልና ንኩላህና ይብል። ንዓኻትኩም ከኣ። ሕራይ፣ ሕራይ፣ ኣኔለይ። ሳሮን ሓፍተይ፣ ኣብ መወዳእታ እንታይ ክብለኪ ደልየ፣ ከም ስነ ጥበባዊት እሞ ኸኣ ጓል ኣንስተይቲ ስነ ጥበባዊት ከም ምዃንኪ መጠን፣ ብዙሓት ንዓኺ ክመስላ ዝደልያ ናብዚ ሞያ ዝመጻ ዘለዋ ስነ ጥበባውያን ኣለዋ። ንዐኣን ክትብለየኒ ዝደለኽዎ ነገር ኣሎ። ብተወሳኺ ኸኣ ከም ናትና ሕብረተሰብ ኣዝዩ ሓላይ እዩ፣ ሓቋፊ እዩ። ግን ኣብ ስነ ጥበባውያን ብፍላይ ኣብ ጓል ኣንስተይቲ ኣብ ገለ ገለ ሰባት እቲ ርድኢት ቁሩብ ጉድል ይብል እዩ። ሕጂ እዚ ምኽንያት ክዕረ እንድሕር ኮይኑ፣ ናይቲ ሰብ ኣረዳድኣ ክዕረ እንድሕር ኮይኑ፣ እቲ ስነ ጥበባዊ እንታይ ክገብር ኣለዎ ትብሊ? ከም ስነ ጥበባዊት ሳሮን ብርሃነ። እቲ ስነ ጥበባዊ ደኣ ልዕሊ ኩሉ ክገብሮ ዝኽእል ይብል ኣነ፣ ዲሲፕሊን ክገብር ኣለዎ። ልክዕ ኣብ ሰዓትካ ናይ ምርካብ ልምዲ ክፍጠር ኣለዎ። እዚ እንተ ደኣ ገይሩ ስኒ እቲ ህዝቢ ከም ዝቕበሎ፣ ከም ዝፈትዎ፣ ከም ዘፍቅሮስ ርዱእ እዩ። ስለዚ ሲ በቃ ነቲ ሞይኡስ ከኽብሮ ኣለዎ ልዕሊ ኩሉ። ቴንክ ዩ ሳሮን። ኣነ ሓወይ። ሳሮነይ እሞ ኣብ ኣፍ ደገ ብዙሕ ጠጠው ኣቢልና። እሞ ተትኣትዉ ከዓ ደስ ምበለኒ። ርሑስ ኣውደ ዓመት ይግበረልኪ። ደጊምና ደጋጊምና ምስ ትፈትዎ ደቅኺ፣ ምስ ስድራ ቤትኪ ርሑስ ኣውደ ዓመት ይግበረልኪ። ኬድና። ቻው ሳሮን ሽኮር። እሞ ብጣዕሚ ኢና ንፈትወኪ። ሕረ፣ ሕረ። ተቐበለና ኩላ ግዜ። የቐኒልና። የቐኒለይ፣ የቐኒለይ። ሶኒ ልበኒ ላይ ትደንጊ ሳሮን ሽኮር። በቃ፣ እታ ስራሕካ ደርኣያ። ኣብ ኣኽላ ኣስዕብ ኣቢልካ። ሕረ፣ ሕረ። ቻው፣ ሳሮን። ቻው፣ ሳሮን። ቻው። ዝኸበርኩም ተዓዘብትና፣ ምስ ሳሮን ዝነበረና መደብ እዚ ይመስል። ካብዚ ቀጺልና ድማ ገና ኣይወዳእናን። ካልኦት ዝተረፉና ስነ ጥበበኛታት እውን ኣለዉና። ካባና ኣይትፈለዩ፣ ምሳና ተጓዓዙ። እዚ መደብ ጌና ቀጻሊ እዩ። ንሎምን በዞም ብሕጅን ቅድሚ ሕጅን ዝኸድናዮም ስነ ጥበባውያን ጠጠው ኣይክብልን እዩ። ብዝተፈላለየ ኣጋጣሚ ናብ ዝተፈላለዩ ስነ ጥበባውያን ካልእ ክንከዶም ዝግባኣናን ሰባትን ክንከይድና፣ ንስኹም ድማ ምሳና ናብኦም ምኻድ ኣይተቋርጹ። ደጊምና ደጋጊምና ንብላ ግን እዚ ህድሞና ኢንተርቴይንመንት እዩ። ናይዚ መደብ እዚ ተኻፈልቲ ንኽትኮኑ ድማ፣ ማለት እዚ ፕሮግራም ብቐረባ ናባኹም ንኽመጽእ ሳብስክራይብ ምግባር ኣይንረስዕ። ካልኦት ንኽርእይዎ እውን ሼር ክንገብሮ ዝግባኣና። ኣብዚ መደብና ዘለኩም ሃናጺ ርእይቶ ኸኣ ኮመንት ኣይትረስዑ። ብሓንሳብ።